ሰላም፣ ከመይ ቀኒኹም ዝኸበርኩም ተኸታተልቲ ማህደር ኔትወርክ? እምበኣር ሎማዓንቲ ሒዘልኩም መፅየ ዘለኹ መደብ ከዓ ሓደ ኣገራሚ ዝኾነ ፍጻሜ ዝተፈጸመ እዩ ማለት እዩ። ኣነ ሕጂ እንታይ እስከ ሕሰቡ፣ እስኻ ውልቀ ሰብ ኮንካሲ ንሓደ ታሪኻዊ ዝኾነ ድልድል ወይ ከዓ ቢንቶ ኣፍሪስካ ብኡ እቲ ናትካ ያት ወይ ከዓ ዓባይ መርከብ ናይ መዘናግዒ ክትሕልፋሲ ከም ሰብ መንግስትን እቲ ኣብኡ ዘሎ ህዝብንሲ እንታይ ምበለካ ኢልካ ትሓስብ ወይ እንታይ ኢልኩም ትሓስቡ? ኦኬ፣ እምበኣር ናይ ሎማዓንቲ መደብ ሒዘልኩም መፅየ ዘለኹ ጀፍ ቤዞስ ቢልየነር ዝኾነ ነታ ናቱ ያት ወይ ከዓ ዓባይ መርከብ ናይ መዘናግዒ ንኸሕልፋ ክብል ብሓደ ታሪኻዊ ዝኾነ ድልድል ኣፍሪሱ የሕሊፋ። ገንዘብ ካለ በሰማይ መንገድ አለ ድዮም ኢሎሞ፣ ንሱ ኢና ክንርኢ ማለት እዩ። ሰናይ ምክትታል። ሕጂ እዚ ጀፍ ቤዞስ ዝተባህለ ኩላትና ንፈልጦ ኢና። መስራቲ ናይ ኣማዞን እዩ። ካልኣይ ካብ ዓለምና ዝሃፍተመ ቢልየነር ድሕሪ ኢላን ማስክ ኣብዚ ግዜ እዚ ተሰሪዑ ይርከብ ማለት እዩ። ሕጂ እንታይ ገይሩ? ሓንቲ ያት፣ እንታይ ሽሙ፣ ዓባይ መርከብ ከስርሕ ደልዩ። ሕጂ እታ መርከብ 500 ሚልዮን ዶላር ወይ ከዓ ፍርቂ ቢልዮን ዶላር እያ ዋግኣ። ሕጂ ግን እንታይ ኮይኑ፣ ኣብ ሮተርዳም ዝተባህለ ከተማ ናይ ኔደርላንድ ወይ ከዓ ናይ ሆላንድ ምስ ኣስርሓ፣ ካብቲ ዝተሰርሓትሉ ቦታ ናብቲ ቀንዲ ባሕሪ ወይ ከዓ ናብቲ ቀንዲ ማያዊ ክፋል ክኸይድ እንተኮይኑ ብሓደ ድልድል ወይ ከዓ ብሓደ ቢንቶ ክሓልፍ ነይርዎ ማለት እዩ። እቲ ቢንቶ ግን እታ ናቱ መርከብ ብጣዕሚ ዓባይ ስለ ዝነበረት፣ ቢንቶ ከዓ ሓፂር ስለ ዝነበረ፣ ብኡ ንኽሕልፋ ኢሉሲ ነታ ናይቲ ከንቲባ ናይቲ ዓዲ ብምዝራብ ባዕሉ ብምፍራስ፣ ባዕሉ ክብለኩም ከለኹስ ብምስማዕ ከፍርስዎ ብኡ ከዓ ከሕልፋ ተሰማሚዖም ማለት እዮም። ሕጂ እዚ ንብዙሓት ሰባት ኣቆጢዕዎም ነይሩ። ምክንያቱ ጀፍ ቤዞስ በዚ ቢንቶ ክንሪኦ ዝፀናሕና፣ ኣብዚ ቢንቶ እዚ ኮሊንግ ሻቨን ዝተባሃለ ድልድል ወይ ከዓኒ ብካልእ ኣዘራርባ ከዓ I think ሆላንዳውያን ከዓ ደ ሄፍ እዮም ዝብልዎ መስለኒ። ሕጂ በዚ ንክሓልፍ እቲ ቀንዲ ፀገም ምፍራሱ ጥራሕ ዘይኮነሲ ታሪኻዊ ቦታ እዩ። ኣብ 1927 መጀመርታ ተሰሪሑ፣ ብድሕሪኡ እውን ኣብ 2017 ይሕዲሶሞ ስለ ዝነበሩ ምፍራስ ዘድልዮ ነገር ኣይኮነን፣ ታሪኻዊ ስለ ዝነበረ ንብዙሓት ነበርቲ ናይቲ ከባቢን ደቂ እቲ ዓድን ኣቆጢዑ ነይሩ ማለት እዩ። ስለዚ ክትሓስቦ ከለኻሲ ሃፍታም ሰብ ዶ ተሰማዓይ ዋላ ሕጊ ዝብል ኣብታ ኣርእስቲ ገይረላ ነበርኩ። ኩሉ ግዜ ዝስማዕ ሃፍታም ሰብ ይመስለኒ። ሃፍታም ተኾንካ ሕጊ ፍሪስካ እውን ድላይካ ትገብረሉ ኩነታት ኣሎ ማለት እዩ። ሕጂ እዚ ስለምንታይ እዮም ተቆጢዖም? ንሓደ ብፍላይ ኣብ ዓለምና ብከላ በዚሑ ኢሉ ብዙሕ እንታይ ሽሙ ምውዕዋዕ ዝገብር፣ ብከላ ክጎድል ኣለዎ ንዝብል ሰብ ክንድዚ ዝኣክል 500 ሚልዮን ዶላር ሂቡ ወይ ፍርቂ ቢልዮን ዶላር ሂቡ ዝገዝእ ሰብሲ ንዕኡ ክንብልሲ ስለምንታይ ጉልበት ሰብን ንብረትን ነጥፍእ ዝብል ናይ ብዙሓት ቁጥዐ ነይሩ ማለት እዩ። ኦኬ፣ ሕጂ ግን ብሓደ ወገን ከዓ ኣፍሪሱ ስቕ ኢሉ ክሓልፍ ጥራሕ ዘይኮነ፣ እቶም ዝሰርሕዎ ካምፓኒ ኦሻኒካ ዝተባህሉ ካምፓኒ ንሶም ባዕሎም ወፃእታት ኩሉ ናይ ምፍራሱን ናይ ምዕራይን ባዕልና ክንገብሮ ኢና ስለ ዝበሉ፣ በቲ ሓደ ወገን ከዓ ብዙሓት ሰባት እንታይ ሞ ፀገም ኣለዎ፣ መርከብ ናይቲ ዓዲ ካብቲ ዓዲ ገዚእዋ ብኡ ክሓልፍ ተኮይኑ ከዓ ግዴታ ከፍርሶ ኣለዎ ዝብል ሓሳብ ሒዞም ከዓ ንዕኡ ዝድግፉ ነይሮም። ክሓልፍ ከሎ ነቲ ድልድል ኣፍሪሱ እታ ናቱ ዓባይ መርከብ ወይ ያት ዝበሃላ፣ ዝበዝሓ ዘን ያት ዝበሃላ ናይ ንግዲ መራኽብ ምሽ ኣለዋ። እተን ያት ዝበሃላ ከዓ ንመዘናግዒ ተባሂለን ዝስርሓ እየን ማለት እዩ። ስለዚ ንሳ ክትሓልፍ ከላ ብዙሓት ሰባት እንቃቑሖ ሒዞም ክድርብዩላ መደብ ገይሮም ነይሮም። እንተኾነ ግን ድሓር ኣቋሪፆሞ ንሱ ከም ዝኸፍሎ ምስ ፈለጡ ማለት እዮም። ኣነ ሕጂ ዝገርመኒ ሲ ፍርቂ ቢልዮን ዶላር ሂቡ እንተ ደኣ ንሓንቲ መርከብ ይገዝእ ኣሎ ኮይኑ፣ ክንድዚ ሃብቲ ዘለዎ ሰብ እንተኮይኑስ፣ እስከ ብናትኩም ወገን 500 ሚልዮን ዶላር ሲ እንታይ ምገበርኩሞ? ወይ ፍርቂ ቢልዮን ዶላር እንተዝህልወኩም ሲ እንታይ ምገበርኩሞ ነርኩም? ቢንቶ ፍሪስኩም ምኸድኩም ወይ እንታይ ምገዛእኩም? ደሴት ወይ ገዛውቲ፣ ክንዲ ገዛውቲ ክትገዝእ ኢኻ። ስለዚ ኣብ ዓለምና ዘለዉ ሃፍታማት ብዙሕ ግዜ ተሰማዕነት ኣለዎም። ብዙሕ ግዜ ዝገብርዎ ከዓ ናይ ብሓቂ ኣገራሚ ዝኾነ ነገራት እዩ ማለት እዩ። ያ፣ እዚ ኣብቲ መጀመርታ ኣካታዒ ሰባት ነይሩ። እቲ ድልድልን ምስታ ናቱ ያት ወይ ከዓ ዓባይ መርከብ ናቱ ክወዳደር ከሎ፣ እቲ ድልድል ንላዕሊ 40 ሜትሮ እዩ ቁመቱ ማለት እዩ። ካብ ታሕቲ ክሳብ ላዕሊ 40 ሜትሮ። እታ ናቱ ያት ግን 70 ሜትሮ ንላዕሊ ስለ ዝነበረት እዮም ከፍርስዎ ኢሎም መዲቦም ማለት እዮም። ስለዚ 70 ሜትር ማለት ሲ ክንምንታይ እዩ? ሸውዓተ ባሳት ንላዕሊ ምድርዳር ማለት እዩ። ስለዚ ክንዲ ምንታይ ምዕባያ ክትሓስቦ ከለካ ብጣዕሚ ዓባያ። ኣብ ልዕሊ እቲ ናታ ኣብቲ ዓባይታ መርከብ ኣብ ላዕሊ ሄሊኮፕተር ትዕልብ፣ ብዙሕ ነገራት እያ ትገብር ማለት እዩ። That's why ክንድዚ ዝኣክል ታሪኻዊ ዝኾነ ዓቢ ዝኾነ ድልድል ኣፍሪሶም ብኡ ክሕልፍዋ ኢሎም ዝመደቡ ማለት እዮም። ስለዚ ሃፍታም ምዃን ዶ ይሓይሽ ዋላ ሕጊ ምኽታል እያ ትብል ነይራ። ብሓፈሻ ሕጊ ምክታል ንኩሉ ሰብ ዝፈትዎ፣ እግዚኣብሔር ዝፈትዎ እዩ። ብሓፈሻ ግን ሃፍታም ተኾንካ ግን ሓደ ሓደ ግዜ ዘይስገር ነገር ወይ ከዓ ዘይሕለፍ ነገር ከም ትሓልፍ ኢና ርኢና። ስለዚ ናይ ሎማዓንቲ ዝነበረት ሓፃር ቪድዮ በዚኣ ዛዚመ ኣለኹ። ካልእ ግዜ ክሳብ ንራኸብ ኣብ ካልእ መደብ ሰላም ቅነ። ቻው።